ቀጺልና ንመሃሮ ኣርእስቲ ብዛዕባ ወርልድ ዋይድ ዌብ ዝበሃል እዩ ክንርኢ። ኣብዚ ሰለስተ ነገራት ኣተኪርና ክንርኢ ኢና ማለት እዩ። ሕራይ እምበኣር፣ እዚ ወርልድ ዋይድ ዌብ ወይ ድማ WWW ኢልና እንጽውዖ፣ ኢንተርነት ኣብ 1960ታትን ክምዕብል ከሎ፣ እዚ WWW ድማ ኣብ 1990ታት ዝማዕበለ እዩ። እዚ ንምንታይ እዩ ዝጠቕመና እንድሕር ኢልና፣ ካብ ኢንተርነት ኦንላይን ኢንፎርሜሽን ብብራውዘር ተጠቂምና ከነንብብ ወይ ክንርኢ ወይ ኣክሰስ ክንገብር ዘኽእለና ቴክኖሎጂ እዩ። እዚ ኸኣ እቲ ቀንዲ ኣብ ምንታይ ኢና ንጥቀመሉ? ኣብ ኢንተርነት ክንጥቀም ከለና ማለት እዩ። ሕጂ ኢንተርነት ተጠቂምና ኮምፒውተር ምስ ወላዕኹማ፣ ዝኾነ ናይ ኢንተርነት ኣክሰስ ክትገብሩ ከለኹም እንታይ ትገብሩ? ብራውዘር ኢና ንውልዕ፣ ምሽ? ብዛዕባ ብራውዘር ኣብ ዝሓለፈ ትምህርትና ተማሂርና ኢና። ከም በዓል ሞዚላ ፋየርፎክስ፣ በዓል ክሮም፣ ኢንተርነት ኤክስፕሎረር፣ ኦፔራ ዝኣመሰሉ ዝተፈላለዩ ብራውዘርስ ንውልዕ እሞ፣ ሽዑ እቲ ኣድረስ ንጽሕፍ፣ www.google.org ኢልና ምስ ጸሓፍና፣ እቲ ናይ ጉግል ካምፓኒ ኣብቲ ሰርቨሮም ስቶር ገይሮሞ ዘለዉ ነገራት ድማ ንሕና ኸኣ ክንሪኦን ክንመሃሮን ከነንብብን የኽእለና ኣሎ ማለት እዩ። ስለዚ እዚ እቲ ወርልድ ዋይድ ዌብ ወይ ድማ እታ WWW ኢልና ንጽውዓ እሳ እያ ተኽእለና ዘላ፣ ወይ እዛ ቴክኖሎጂ እዚኣ እያ ተኽእለና ዘላ ማለት እዩ። ናቪጌቲንግ ዘ ዌብ፣ ከመይ ጌርና ኢና ነዚ ዌብ ኣክሰስ ንገብሮ እንድሕር ዳ ኢልና፣ ብራውዘር ዝበሃል ኣፕሊኬሽን ኢና ንጥቀም። እዚ ብራውዘር ዝበልናዮ ናይ ሞባይል ተባሂሎም ዝስርሑ ብራውዘርስ ኣለዉ፣ ኣብ ኮምፒውተር ዝስርሑ ብራውዘርስ ድማ ኣለዉ ማለት እዩ። ከም በዓል ሞዚላ ፋየርፎክስ፣ ክሮም፣ ኢንተርነት ኤክስፕሎረር፣ ሳፋሪ፣ ዝተፈላለየ። እታ ሞባይልና እውን ካልእ ዓይነት ብራንድ እንድሕር ኮይና፣ ርእሳ ዝኸኣለት ካልእ ብራውዘር ሒዛ እውን ክትመጽእ ትኽእል እያ ማለት እዩ። ሕጂ ናብ ሞባይልና ንጥቀመሎም ሞባይል ብራውዘርስ ኢልና ንጽውዖም፣ ኣብ ኮምፒውተራትና ንጥቀመሎም ከኣ ናይ ኢንተርነት ብራውዘር ኢልና ንጽውዖም ማለት እዩ። እዞም ንሪኦ ዘለና ኣብ ኮምፒውተር፣ ኣብ ላፕቶፕ፣ ኣብ ሞባይል፣ ኣብ ታብለት ይኹን ብዙሓት ብራውዘርስ ኣለዉ። ነቲ ንደልዮ ዌብሳይት ድማ ብኸምዚ መንገዲ ኣክሰስ ክንገብሮ ንኽእል። ሕጂ ነዚ ኣክሰስ ክንገብር ዘኽእለና ዘሎ እቲ ወርልድ ዋይድ ዌብ ወይ ድማ WWW ኢልና ንጽውዖ ሰርቪስ እዩ ማለት እዩ። ዘ ዌብ ይብለና ኣሎ። ወርልድ ዋይድ ዌብ ወይ ድማ ዌብ ኢልና እንጽውዖ ዘለና፣ እቲ ናብ ኢንተርነት ኣብ ንጥቀመሉ እዋን ብብራውዘር ተጠቂምና ንምእርሮን ንርእዮን ነንብቦን ናይ ኢንተርነት ትሕዝቶ እዩ ዘመልክት። እዚ ማለት ኩሉ ቪድዮታት፣ ጽሑፋት፣ ስእልታትን ካልኦትን ማለት እዩ። ስለዚ ዝተፈላለዩ ኣብ ኢንተርነት ዘለዉ ናይ ዩኒቨርሲቲታት ክኾኑ ይኽእሉ፣ ናይ ጋቨርንመንት ኦርጋናይዜሽን ክኾኑ ይኽእሉ፣ ቤት ትምህርትታት ክኾኑ ይኽእሉ፣ ናይ ውልቂ ይኹን ናይ ፓብሊክ፣ ዝተፈላለየ ዋላ ናይ ድኳናት ድዩ፣ ናይ ኢኮመርስ ዌብሳይት ድዩ፣ ዋላ ናይ ከም በዓል ዩቲዩብ ዝኣመሰሉ ናይ ቪድዮ ስትሪሚንግ ዌብሳይት ድዩ፣ ነዚ ኩሉ ኣክሰስ ክንገብር ዘኽእለና መን እዩ ማለት እዩ? እዚ ዌብ ኢልና ንጽውዖ እዩ ማለት እዩ። እዚ ዌብ ኢልና ንጽውዖ ዘለና ዓለም ለኻዊ ትሕዝቶ ናይ ዶክመንትስ ማለት ኤሌክትሮኒካዊ ወይ ድማ ዲጂታል ዶክመንትስ እዩ ስቶር ገይሩ ዘሎ ማለት እዩ። ሕጂ እዚ ክንብል ከለና፣ እዚ ዌብሲ ኣብ ሓደ ቦታ ዝርከብ ወይ ድማ ናይ ሓደ ትካል ዝውንኖ ገለ ጌርኩም ከይትወስድዎ። ኢንተርነት ከምዚ ዝረኣናዮ ወናኒ የብሉን። ኢንተርነት ናይ ዓለም እዩ ብሓፈሻ፣ ብውቅያኖሳት ገይሩ ኣብ ኩሉ እዩ ተራኺቡ ዘሎ ማለት እዩ። ሕጂ ዝተፈላለያ ሰርቨርስ ኣለዋ፣ ናይ ዝተፈላለያ ትካላት፣ ናይ ውልቀ ሰባት፣ ናይ መንግስትታት፣ ናይ ዝተፈላለያ ማለት እዩ። ሕጂ ኣብኣተን ዝኽዘን ሓበሬታ ንዑ እዩ ዘመልክተልና ዘሎ ማለት እዩ፣ እዚ ዌብ ኢልና ንጽውዖ ዘለና። ሕጂ እዚ ኣብዚ ዌብ ወይ ድማ ኣብዘን ናይ ዝተፈላለያ ኣብ ዓለም ዘለዋ ሰርቨርስ እንድሕር ዳ ርኢናዮ፣ ዝተፈላለየ ኤሌክትሮኒካዊ ዶክመንትስ እዩ ዘሎ። ሙዚቃ ክኸውን ይኽእል፣ ስእልታት ክትረክብ ትኽእል ኢኻ፣ ጽሑፋት ክትረክብ ትኽእል ኢኻ፣ መጽሓፍቲ ክትረክብ ትኽእል ኢኻ፣ ዲጂታል ሙዚቃ ኣሎ፣ ኦዲዮ ኣሎ፣ ሳውንድ ኣሎ፣ ብዙሕ ብዙሕ ዓይነት ዶክመንትስ ኣሎ ማለት እዩ። ሕጂ each electronic document on the web is called a web page ይብለና ኣሎ። ሕጂ እታ ሓንቲ ገጽ ንሪኣ ማለት እዩ፣ እታ ዌብሳይት ትመጸና ሲ፣ እታ ሓንቲ ገጽ ንሪኣ ነገር እንታይ ተባሂላ ትጽዋዕ? እሳ ዌብ ፔጅ ኢልና ንፅውዓ። እዛ ዌብ ፔጅ ሕጂ ስእልታት ክህልዋ ክእል፣ ፅሕፈት ክህልዋ ክእል፣ ኦዲዮ ክህልዋ ክእል፣ ቪድዮ ሒዛ ክትመፅእ ትኽእል፣ ዝተፈላለዩ ነገራት ሒዛትና ክትመፅእ ትኽእል። ሕጂ እዚኣ ዌብ ፔጅ ኢልና ንፅውዓ። ሕጂ ንኣብነት እዚኣ ርእይዋ፣ www.cnn.com ትብል ኣላ ምሽ? ናይ CNN እታ ናይ መጀመርታ ሆም ፔጅ እያ እዚኣ ማለት እዩ። እዚኣ ሕጂ ሓንቲ ዌብ ፔጅ ኢልና ንፅውዓ። ሕጂ ከምዚአን ዌብ ፔጅስ ብዙሓት ምስ ተኣከባ እያ ሓንቲ ዌብሳይት ኢልና ንፅውዓ። ትሪእዎ ኣለኹም፣ a website is a collection of related web pages which are stored on a web server ብለና ኣሎ። ሕጂ ኣብ ሓደ ዌብ ሰርቨር ዝተቐመጡ እኩባት ዌብ ፔጅስ እንታይ ይፈጥሩ? ሓደ ዌብሳይት ይፈጥሩ ማለት እዩ። በቲ ዌብሳይት ተጠቂምካ ከዓኒ ናይ ሓደ ትካል ኣገልግሎት ክትረክብ ትኽእል ወይ ድማ ሓበሬታ ክትእክብ ትኽእል ማለት እዩ። እታ ዌብ ሰርቨር ንብላ ዘለና ነዚ ዌብሳይት ሆስት ትገብር ዓይነት ሰርቨር እያ። ሕጂ ነዚ ዌብሳይት ኣክሰስ ንገብረሉ ድማ ብምንታይ ጌርና ኢና ኣክሰስ ንገብሮ? ብብራውዘር ወይ ድማ ብዝተፈላለዩ ናይ ኣንድሮይድ ክኾኑ ይኽእሉ ወይ ድማ ናይ iOS ኣፕስ ወይ ድማ ኣፕሊኬሽን ተጠቂምና ድማ ኣክሰስ ክንገብር ንኽእል ማለት እዩ። ሕጂ መብዛሕተን ዘን ትካላት እንታይ እየን ዝገብራ ዘለዋ? እቲ ዌብሳይተን ዝነበረ ብኣፕሊኬሽን እንኮላይ ይዝርግሖ ማለት እዩ። ሕጂ ንኣብነት ፌስቡክ እንድሕር ደሊኹም ሲ ብላፕቶፕ ክትጥቀም ከለኻ እንድሕር ደሊኻ ብዌብሳይት ጌርካ ክትጥቀም ትኽእል ኢኻ። ተደሊኻ ከዓኒ ናይ ላፕቶፕ ኣፕሊኬሽን ሶፍትዌር ጌርካ ፅዒንካ ክትጥቀም ትኽእል ኢኻ። ብታብለትካ ክትጥቀም እንድሕር ደሊኻ ከዓ እታ ናይ ፌስቡክ ኣፕ ተውርዳ ማለት እዩ። ሕጂ ንኣብነት እዚ ሓደ ዌብሳይት እዩ ማለት ናይ edX ዝበሃል ዌብሳይት እዩ። ዝተፈላለየ ናይ ኦንላይን ኮርስስ ኣለዎ ኣብዚ። ካብቶም ኣብ ዓለምና ዘለዉ ኣዝዮም ፍሉጣት ዝኾኑ ዩኒቨርሲቲስ ዝዝርግሕዎ ትምህርትታት ኣሎ ማለት እዩ። ኣብዚ ተመዝጊብኩም ክትመሃሩ ትኽእሉ ኢኹም። ሕጂ እዚ ሓደ ኣብነት ናይ ዌብሳይት እዩ ማለት እዩ። ዳርጋ ኩለን ትካላት ይኹና ውልቀ ሰባት ክኾኑ ይኽእሉ እዮም፣ ወሃብቲ ኣገልግሎት ክኾና ይኽእላ እየን። ዳርጋ ነናተን ዌብሳይት ይሰርሓ እየን። ብኡ ኣቢለን ከዓኒ ምስ ዓማዊላተን ይራኸባ፣ ሓበሬታ ይዝርግሓ። ቀፂልና ንመሃሮ ኣርእስቲ ድማ ዌብ ሰርቺንግ ማለት እዩ። ነዚ ዌብ ኢልና ንፅውዖ ዘለና ማእለያ ዘይብሉ ሓበሬታ ከመይ ጌርና ኢና ሰርች ንገብር? ሕጂ ሰርች ክንገብር ከለና ዝተፈላለዩ ሰርች ኢንጂን ዝበሃሉ ኣለዉ ማለት እዩ። ንኣብነት እቲ ሞስት ኮመን ንጥቀመሉ ጉግል ዝበሃል ሰርች ኢንጂን ኣሎ። A search engine is a software that finds websites, web pages, images, videos, news, maps, and other information related to a specific topic. ንኣብነት ኣብ ጉግል እንድሕር ኣቲና ሲ ስእሊ ክንደሊ ንኽእል ኢና፣ ቪድዮ ክንደሊ ንኽእል፣ ኒውስ ሰርች ክንገብር ንኽእል፣ ማፕስ ክንረክብ ንኽእል፣ መፅሓፍቲ ክንደሊ ንኽእል፣ ዌብሳይታት ክንደሊ ንኽእል። ዘይተኣደነ ሓበሬታ ካብኡ ኢና ነምፅእ። ሕጂ እዚኣቶም ዌብሳይታት እዚኣቶም እንታይ ኢልና ንፅውዖም? ሰርች ኢንጂን ኢልና ንፅውዖም። ከምዚ ንሪኦ ዘለና እዚ ሕጂ እቲ ኣብ ዓለምና ዳርጋ ናምበር ዋን ዘሎ ሰርች ኢንጂን እዩ ማለት እዩ፣ ጉግል። እቲ ሰርች ክንገብሮ ዝደለና ንፅሕፎ እሞ ኣብታ ጉግል ሰርች ትብል ክሊክ ምስ ገበርና ብዛዕባ እቲ ዝደለናዮ ብምሉእ ሓበሬታ ከዓኒ የምፃልና። እቶም ብራውዘርስ ዝበልናዮም ከዓ እዚኣቶም ኣለዉ፣ እቶም ኣዝዮም ፍሉጣት ዝኾኑ። ካብዚኦም ወፃኢ እውን ካልኦት ክህልዉ ይኽእሉ እዮም። ክሮም ኣሎ፣ ብጉግል ካምፓኒ ዝውነን ወይ ከዓ ዝተሰርሐ ዌብ ብራውዘር እዩ። ፋየርፎክስ ዝበሃል ኣሎ፣ ኢንተርኔት ኤክስፕሎረር ማይክሮሶፍት ካምፓኒ ዝውነን እዩ። ኦፔራ፣ ሳፋሪ ዝበሃሉ ኣለዉ ማለት። እዚኣቶም እቶም ኣዝዮም ሽም ዘለዎም ዌብ ብራውዘርስ እዩ። ካልእ ክንፈልጦ ዘለና ድማ ዌብ ኣድረስስ ዝበሃሉ ኣለዉ። ሕጂ ሓደ ዌብ ፔጅ ናቱ ዩኒክ ዝኾነ ማለት እዩ፣ መፍለጢ ዝኾነ ዌብ ኣድረስ ኣለዎ ወይ ድማ URL ኢልና ንፅውዖ፣ ዩኒፎርም ሪሶርስ ሎኬተር ማለት እዩ። ሕጂ እታ ብራውዘር ነቲ ዌብ ፔጅ ከተምፅኦ ከላ በቲ ናቱ ዌብ ኣድረስ ጌርና ኢና ነምፅኦ ማለት እዩ። ካልእ ከዓኒ ዌብ ኣፕስ ኤንድ ሞባይል ኣፕስ ኣለዉ። ዌብ ኣፕ ክንብል ከለና ሓደ ኣፕሊኬሽን፣ it is an application stored on a web server ብለና ኣሎ that you access through a browser። ሕጂ ሓደ ከምዚ ኣፕ ኮይኑሲ ኣብቲ ዌብ ሰርቨር ስቶር ዝኾነ ብብራውዘር ተጠቂምና ድማ ኣክሰስ ክንገብሮ እንኽእል እዩ ማለት እዩ። ንኣብነት ሓደ ኮመን ኤግዛምፕል ክበኩም፣ ናይ ፌስቡክ ኣፕ እንድሕር ዳ ርኢኹማ፣ ብፌስቡክ ኣፕ ጌርካ እቲ ናትካ ፕሮፋይል ክትሪኦ ከለኻን ብዴስክቶፕ ኮምፒውተርካን ክትሪኦ ከለኻን እቲ ትሕዝቶ እንታይ እዩ? ተመሳሳሊ ማለት እዩ። ሕጂ እዛ ፌስቡክ ኣፕ ዌብ ኣፕ ኢልና ክንፅዋዓ ንኽእል ኢና ማለት እዩ። እቲ ሞባይል ኣፕ ኢልና ንፅውዖም ግን ንሳቶም ዝኾነ ኣፕሊኬሽን ኮይኖም ዳውንሎድ ጌርና ኣብ ሞባይልና ንፅዕኖም ኮይና ንዝተፈላለየ ጥቕሚ ከዓኒ ንግልገለሎም ዓይነታት ኣፕሊኬሽን እዮም ማለት እዩ። እዚ ሰብ እዚ ትሪእዎ ኣለኹም ብታብለት ገይሩ ኢንተርነት ኣክሰስ ይገብር ኣሎ። ራይ፣ ቀፂልና ንመሃሮ ዲጂታል ሚድያ ኦን ዘ ዌብ። ሕጂ እቲ ዌብ